ከመይ ቀኒኹም ዝኸበርኩም የሕዋተይ? ተስፋ ይገብር ጽቡቕ ንክትህልዉ። ብምቕጻል፣ ስመይ ኣሮን ይበሃል፣ ኣብ ዓዲ እንግሊዝ ድማ ይቕመጥ። ሎሚ ሓደ ዓቢ ኣተሓሳሳብን ጉዳይ ሒዘልኩም ቀሪበ ኣለኹ። ተመስገን ንበል ካብዚ ዝኸፍእ ምእንቲ ከይመጽእ ኣብ ዝብል ኣርእስቲ ዘስፈርክዎ ሰለስተ ክፋል ዝሓዘ ቪድዮ ሒዘልኩም ቀሪበ ኣለኹ። ምናልባት እዚ ነገር ሰሚዕናዮ ወይ ኣጋጢሙና ዘይፈልጥ ይኸውን፣ ግን ካብ ምስ ኣጋጠመና ኣብ ዘይተደለየ ነገር ከይንኣቱ ወይ ብኣግኡ ፈሊጥና እንተጸኒሕና ቁሩብ ኣንፈትና ክሕብረና ይኽእል እዩ። ሓጺር መብርሂ ክህበኩም ክፍትን እየ። ምናልባት ብዛዕባ እዚ ቪድዮ ምናልባት ንሓደ ሓደ ሰባት ግር ከይብለና ወይ ቁሩብ ከየሸብረና ቁሩብ ቅድሚ ሕጂ ከምዚታት ነገር ወይ ገለ ቀሪቡ ኣብ ህዝብና ዝፈልጥ ነገር ኣይመስለንን። ስለዚ፣ እዚ ቪድዮ ብዛዕባ ሳታኒስት ወይ ኢሉሚናቲ ሓበሬታ ንክህልወና ምእንቲ ክሕግዘና ይኽእል እዩ ኢለ ስለ ዝሓሰብኩ፣ እዚ ቪድዮ ከቕርበልኩም ፈቲነ ኣለኹ። ታሪኽ ናይ ሓንቲ ተሬዛ ትበሃል ትሕቲ 4 ዓመት ዕድመ ዝነበራ ቆልዓ ከመይ ኢላ ናብ ኢሉሚናቲ ኣትያ፣ ደሓር እንታይ ኣጋጢምዋ ዝገልጽ ኢንተርቪው እዩ። ኣነ የቕረብኩዎን፣ ግን ካብ ዘቕረብዎ ሰባት ወይ ካብ ዩቲዩብ ረኺበ፣ ምናልባት ንህዝብና ኣዝዩ ኣገዳሲ ወይ ጠቓሚ ክኸውን ስለ ዝኽእል፣ ምናልባት እቲ ንሕና ናበይ መኣዝን ኢና ንኸይድ ዘለና ወይ ናበይ ገጽና ኢና ንኸይድ ዘለና ቁሩብ ሓበሬታ ክህልወና እሞ፣ መኣዝንና ፈሊጥና ከዓኒ ኣብቲ ዝድለ ቦታ ንክንህሉ ክሕግዘና ምእንቲ ኢለ ዘዳለኽዎ እዩ። የቐንየለይ። ሰሰናዩ። Friends of family.